ሬድዮ ድምፂ ሓርነት። ክቡራት ተኸታተልቲ መደብ ድምፂ ሓርነት፣ ከመይ ውዒልኩም? ከመይ ቀኒኹም? እዚ ሬድዮ ድምፂ ሓርነት እዩ። ሬድዮኹም ሬድዮና ሬድዮ ድምፂ ሓርነት ኣብ ኤፍ ኤም 88 ሜጋሄርዝ ዝርከብ ኮይኑ፣ ብክልቲኦም ዕላውያን ቋንቋታትና ትግርኛን ዓረብን ኩሉ ግዜ ቀዳም ቀዳም ካብ ሰዓት 13 ክሳብ ሰዓት 14 ዘመሓላልፎ ቦታዊ ሬድዮ እዩ። ሎሚ ቀዳም 8 ሚያዝያ 2017 ዓመተ ምህረት ፈረንጂ ሰዓት 1 ድሕሪ ቀትሪ ፈላም መደብና እንሆ። ሬድዮኹም ሬድዮና ሬድዮ ድምፂ ሓርነት ንዓኹም ግዱሳት ተኸታተልቱ ብተወፋይነት ንምግልጋል ጠቐምቲ ዝተረጋገጹን ዜናታት ምስ መነባብሮናን ሃለዋትናን ህዝብናን ሃገርናን ባህልናን ዝዛመዱ መሃርቲ ኣስተምህሮታትን እናለቐመ ብምቁራት ባህላውን ዜማታት ድማ እናኣሰነየ ከቕርበልኩም ክፍትን እዩ። ምስ ናይ ሎሚ መደባትና ንምልላይ ድማ ቀዳማይ ከምቲ ልሙድ ሰሙናዊ ዜናን ኣገዳስን ሓበሬታትን ከምኡ እውን ኣገደስቲ ሓተታታትን ከነቕርበልኩም ክንፍትን ኢና። ብተወሳኺ ዘለኩም ርእይቶ ሓበሬታ ናይ ሰላምን ሰናይን ምንዮትን መግለጺ ምስ ዝህልወኩም ብድሮ ኣብ ቴሌፎን ቁጽሪ ስልኪ 0762596564 ወይ ድማ 0766236936 ብምድዋል ወይ እውን ብኢሜይል dimtsiharnet@gmail.com ጽሒፍኩም ምስ እትሕብሩና ብሓንጎፋይ ንቕበሎ። ቀጥታ ክትሰምዑና እትደልዩ ድማ ኣብ www.radio88.nu ንግዚኡ ክትረኽቡና ምስ ትደልዩ ኸዓ ናይ ስቱድዮና ቁጽሪ ስልኪ ሽወደን 031261090 ክትድውሉ ትኽእሉ። ድሕሪ ፈነዋ መደብና ምጭራሽ እውን ንክትከታተሉና ንትደልዩ ኣብ ዩቱብ ሬድዮ ድምፂ ሓርነት ኢልኩም ምስ ትፍትሹ ክትረኽቡና ትኽእሉ ኢኹም። ከምኡ እውን ኣብ ሓርነት.org ኣቲኹም ኣብ ኢንተርነት ኩሉ ግዜ ተዘርጊሑ ይርከብ። ክሳብ መወዳእታ መደብና ምሳና ክጸንሑ እንዳዓደምና ድሕሪ ቁሩብ ደቃይቕ ኣብ ኣርእስቲ ዜና ክንኣቱ ኢና። ሰናይ ምክትታል። ኣርእስተ ዜና 8 ሚያዝያ 2017። ትማል ዕለት 7 ሽበራዊ መጥቃዕቲ ኣብ ሃገረ ስቶክሆልም ኣብ ሃገረ ሽወደን። ጨንፈር ደቡብ ንኡስ ዞባ ጀርመን ሰልፊ ዲሞክራሲ ህዝቢ ኤርትራ ኣኼብኡ ኣሰላሲሉ። ካብ ዳዕሽ ድሕሪ ምምላጦም ብሚሊሻ ሚስራታ ተታሒዞም ዝጸንሑ 28 ኤርትራውያን ተለቒቖም። ኣብ ኢትዮጵያ ዑደት ዘካይድ ዘሎ ፕሬዚደንት ኣልበሽር ኣብ ዞባ ቀርኒ ኣፍሪቃ ንዝህሉ ሓባራዊ ንጥፈታት ቁጠባ ኤርትራውያን ንክሳተፍዎ ክዕድማ ምዃኑ እውን ገሊጹ። ሆላንድ። ሆላንድ ፖለቲካዊ ዕቑባ ሓቲቶም ክንሶም ናብ ዓዶም ዝመላለሱ ኤርትራውያን ናይ ዕቑባ መሰሎም ክሕደጉ ምዃኖም ተጠንቅቕ። ፕሬዚደንት ኢሳያስ ኣፈወርቂ ዛሕቲሉ ንዝርከብ ዝምድና ኤርትራን ደቡብ ሱዳንን ናብ ንቡር ክምለስ ዝጽውዕ ደብዳበ ናብ ፕሬዚደንት ሳልቫ ኪር ከም ዝለኣኸ ተገሊጹ። ዜና ብዝርዝር። 8 ሚያዝያ። ትማሊ ዕለት 7 ወርሒ 4 2017 ድሕሪ ቀትሪ ከባቢ ሰዓት 14:53 ኣብ ድሮትኒንግ ኩንግጋታን ዝተባህለ ዓቢ ጎደና ርእሲ ከተማ ስቶክሆልም ሃገረ ሽወደን ዝርከብ ሓደ ኣሸባሪ ሓንቲ ናይ መመላለሲት ዓባይ መኪና ጨውዩ ትኽ ኢሉ ናብ፣ ይቕሬታ፣ ሓንቲ ናይ ጽዕነት መመላለሲት ዓባይ መኪና ጨውዩ ትኽ ኢሉ ኣብ ዓቢ ድኳን ኦደንስ ሰላማዊ ህዝቢ ረጊጹ ኣርባዕተ ሰባት ክሞቱ ከለዉ 15 ሰባት ድማ ቆሲሎም። እቲ ሰዓት 8 ናይ ምሸት ኣብ መጨረሽታ ዝተባህለ ዞና ስቶክሆልም ብጭቡጥ ምኽንያት ተታሒዙ ዘሎ ገባር እከይ ኣብ ኡዝበኪስታን ወዲ 39 ዓመት ከም ዝኾነ ፖሊስ ሃገረ ሽወደን ሓቢሩ። ካብቶም 15 ድማ ሽዱሽተ ካብ ሕክምና ደሓን ኮይኖም ከም ዝወጹ ይሕበሩ። እቶም ትሽዓተ ግን ክሳብ ሕጂ ኣብ ሕክምና እሞ ሓደገኛ ህይወት ከም ዘለዎም እውን ይሕበር። መራሕ መንግስቲ ሃገረ ሽወደን ኣብ ከተማ የተቦሪ ካብ ጉባኤ ናይ ሕብረተሰባዊ ዲሞክራሲያዊ ሰልፊ ንምቕናዕ ኣብ የተቦሪ ይነበር እምበር፣ እቲ ኣሕዛኒ ፍጻሜ ምስ ተሰምዐ ብቕጽበት ንስቶክሆልም ተመሊሱ ኣብቲ ቦታ ተረኺቡ ዕምባባ ኣቐሚጡ ንግዚኡ ህጹጽ ኣኼባ ፓርላማ ገይሩ ንጡፍን ጽኑዕን ቁጽጽር ከተማታትን ዶባትን ሽወደን ክግበር ወሲኑ። እቲ ፍጻሜ ንሙሉእ ዓለም ኣሻቒሉ ስለ ዘሎ ኩሎም መራሕቲ ሃገራት ምሕዝነቶም ምስ ህዝቢ መንግስቲ ሽወደንን ይገልጹ ኣለዉ። ጨንፈር ደቡብ ንኡስ ዞባ ጀርመን ሰልፊ ዲሞክራሲ ኣኼብኡ ኣሰላሲሉ። ብዕለት 2 ሚያዝያ 2017 ኣባላት ሰልፊ ዲሞክራሲ ህዝቢ ኤርትራ ጨንፈር ደቡብ ጀርመን ነቲ ካብ ዕለት 24 ክሳብ ዕለት 26 ወርሒ 3 2017 ኣብ ፍራንክፎርት ዝተጋብአ ኤውሮጳዊ ለኸ ዋዕላ ኣገዳስነቱ ብምርኣይ መላእ ኣባላቱ ዝተሳተፍዎ ን2 ሰዓትን ፈረቓን ዝወሰደ ብዘመናዊ መራኸቢ ኣገዳሲ ኣኼባ ኣካይዱ። ኣጀንዳታት ዋዕላ ኣቐዲሙ ንኣባላት ሰልፊ ተዘርጊሑ ኣብ ኢድ ኩሎም ምንባሩ ብሩህ ኮይኑ፣ ንምስፍሑን ምብርሁን ዝኣክል ብተሳታፍነት ዋዕላ ፍራንክፎርትን ዕምቆትን ስፍሓትን ናይቲ ዋዕላ፣ ማለት ኣብ ህሉው ኩነታት ሰልፊ ደንበ ተቃውሞን ኤርትራን ዘይርጉእን ኣተሃላልዋን ዝምድና ምስ ጎረባብቲ ሃገራትን ዝዳህሰሰ ኣገዳሲ ዋዕላ ምንባሩ መብርሂታት ሂቡ። ኣባላት ጨንፈር ኣብ ክልቶም ዝቐረቡ ናይ መጽናዕቲ ወረቓቕቲ ክበርሁ ኣለዎም ዝበሎም ሕቶታትን ኣቕሪቦም ብተሳተፍቲ ዋዕላ ድማ ተነጺሩሎም። ኣብ መጨረሻ ኣባላት ጨንፈር ደገፎም ንዋዕላ ፍራንክፎርትን ገሊጾም ሰልፊ ንምሕያልን ዝከኣሎም ክገብሩ ምዃኖም ተመባጺዖም። ብተወሳኺ ትሕዝቶ ናይቲ ዋዕላ ብሰፊሑ ኣብ መርበባት ኢንተርነት ተዘርጊሑ ስለ ዘሎ ኤርትራውያን ደለይቲ ፍትሒ መጻኢ ጉዕዞና ንምንጽብራቕ ታሪኻዊ ሓላፍነትና ክንስከም ኣማሕጺኖም። ካብ ዳዓሽ ድሕሪ ምምላጦም ብሚሊሻ ምስራታ ተታሒዞም ዝጸንሑ 28 ኤርትራውያን ተለቒቖም። ካብ ዳዓሽ ድሕሪ ምምላጦም ብሚሊሻ ምስራታ ናይ ሊብያ ተታሒዞም ዝጸንሑ 28 ኤርትራውያን ነጻ ከም ዝተለቁ ሮይተርስ ካብ ሊብያ ሓቢሮም። እቶም ቆልዑን ደቂ ኣንስትዮን ዝርከብዎም 28 ኤርትራውያን ኣብ ከተማ ሲርተ ብዳዕሽ ተታሒዞም ድሕሪ ምጽናሕ፣ ነታ ከተማ ካብቲ ኣረሜናዊ ጉጅለ ንምንጋፉ ብሚሊሻ ምስራታ ድሕሪ ዝተወስደ ወታደራዊ መጥቃዕቲ እዮም ኣብ ዝሓለፈ ዓመት ኣብ ወርሒ ታሕሳስ ክሃድሙ ክኢሎም። እንተኾነ፣ ሚሊሻ ምስራታ እውን ኣብ ትሕቲ ዳዕሽ ዝጸንሑ 28 ኤርትራውያን፣ ሸውዓተ ናይ ናይጀርያውያን ምጽራይ ክሳብ ዝግበረሎም ኣብ ቀይዲ ኣጽኒሕዎም። ብረቡዕ 5 ሚያዝያ ነጻ ድሕሪ ምልቃቖም ከኣ፣ ላዕለዋይ ኮሚሽን ስደተኛታት ሕቡራት ሃገራት ቀይሕ ወርሒ ሊብያን ተቐቢሎም ናብ ውሑስ ቦታ ከም ዘጓዓዝዎም ኣረጋጊጾም። እቶም ኣብ ትሕቲ ዳዕሽ ነዊሕ ስቓይ ዝወረዶም ጉዳያት ብሚሊሻ ምስራታ እውን ንኣስታት 4 ኣዋርሕ ተታሒዞም እኳ እንተጸንሑ፣ ግቡእ ሕክምናን ክንከንን ከም ዘይተገብረሎም እውን እዩ ዝግለጽ። ኣብዚ እዋን እዚ ሕክምና ይግበረሎም ከም ዘሎን ዝሓበረ ላዕለዋይ ኮሚሽን ስደተኛታት ሕቡራት ሃገራት ናብ ካልእ ሃገር ንምጥያሶም ክጽዕር ምዃኑ እውን ኣፍሊጡ ኣሎ። ኣብ ኢትዮጵያ ዑደት ዘካይድ ዘሎ ፕሬዚደንት ኣልበሽር ኣብ ዞባ ቀርኒ ኣፍሪቃ ንዝህሉ ሓባራዊ ንጥፈታት ቁጠባ ኤርትራውን ንክትሳተፎ ክዕድማ ምዃኑ ገሊጹ። ኣብ ኢትዮጵያ ዑደት ዘካይድ ዘሎ ፕሬዚደንት ኣልበሽር ናብ ኤርትራውያን ክበጽሕ ምዃኑ ብምእንፋት፣ ኣብ ዞባ ቀርኒ ኣፍሪቃ ንዝህሉ ሓባራዊ ንጥፈታት ቁጠባ ኤርትራውያን ንክሳተፎ ክዕድማ ምዃኑ እውን ገሊጹ። እቲ ፕሬዚደንት ነዚ ዝገለጸ ምስ ቀዳማይ ሚኒስትር ኢትዮጵያ ኣቶ ሃይለማርያም ደሳለኝ ድሕሪ ምርኻብ ኣብ ከተማ ኣዲስ ኣበባ ኣብ ዘአንገድዎ ሓባራዊ ጋዜጣዊ ዋዕላ ይኹን እምበር፣ ብዛዕባ እቲ ኣብ ኤርትራ ንምብጻሕ ዝሃቦ ኣንፈት መዓስን ካልእ ዝርዝራቱን ኣይገለጸን። ፕሬዚደንት ኣልበሽር ኣብ መግለጺኡ፣ እዚ ብሱዳንን ኢትዮጵያን ተወሲዱ ዘሎ ተበግሶ ንኹለን ሃገራት ኣብ ዞባ ከካትት እንተኽኢሉ፣ ስደት፣ ጥሜትን ግርጭታት ዘየብቅዓሉ ምኽንያታት ከም ዘየሎ እውን ኣረዲኡ። ኣብ ጉዳይ ዝምድና ሃገሩን ኢትዮጵያን ኣመልኪቱ ድማ ፕሬዚደንት ኣልበሽር ኣብ ኢትዮጵያ ዝኽሰት ሓደጋ ሃገራዊ ድሕነት ንሱዳን እውን ስግኣት ምዃኑ ኣስሚሩሉ። ጸጥታውን ሃገራዊ ድሕነት ሱዳንን ኢትዮጵያን ነጻጺልካ ክረአ ኣይክእልን ዝበለ ፕሬዚደንት በሽር፣ ካብዚ ብዝነቐለ ክልቲአን ሃገራት ኣብዚ መዳይ እዚ ብሓባር ክሰርሓ ከም ዝወሰና እውን ኣፍሊጡ። ሱዳንን ኢትዮጵያን ብዘይካቲ ጸጥታ ዶባተን ብሓባር ክሰርሓ ምውሳነን ካብ ናብን ክልቲአን ሃገራት ነጻ ናይ ህዝብን ኣቑሑትን ምንቅስቓስ ክህሉን ነጻ ናይ ንግዲ ዞባ ክምስረታ እውን ተሰማሚዐን። ካብዚ ዝሓለፈ ወርሒ ካብን ናብን ካርቱም ኣዲስ ኣበባን ህዝባዊ መጓዓዝያ ኣውቶቡሳት ጀሚሩ ምህላው ድማ ይፍለጥ። ሱዳን ኣብ ውደባ ናብ ኢትዮጵያ ዘቕንዐ ፍሉይ ተርሚናል ኣዳልያ ከም ዘላ ዝሓበረ ቀዳማይ ሚኒስተር ኢትዮጵያ ኣቶ ሃይለማርያም ብወገኑ፣ ካብን ናብን ክልቲአን ሃገራት ዝዝርጋሕ መስመር መንገዲ ባቡር እውን ካብዚ ቀረባ ክጽናዕ ምዃኑ ኣገንዚቡ። እቲ ቀዳማይ ሚኒስተር ኣብ መወዳእታ ሱዳን ምስ ኢትዮጵያ ንእትገብሮ ዘላ ምትሕብባር ኣመስጊኑ። ፕሬዚደንት ሱዳን ዑመር ኣልበሽር ናይ 3 መዓልትታት ወግዓዊ ናይ ስራሕ ምብጻሕ ንምፍጻም ብ4 ሚያዝያ ኣዲስ ኣበባ ከም ዝኣተወ ይፍለጥ። ሆላንድ ፖለቲካዊ ዕቑባ ሓቲቶም ክንሶም ናብ ዓዶም ዝመላለሱ ኤርትራውያን ናይ ዕቑባ መሰሎም ከተሕድግ ምዃና ተጠንቅቕ። ቅሬታ፣ ኣብ ሆላንድ ፖለቲካዊ ዕቑባ ሓቲቶም ክንሶም ናብ ዓዶም ዝመላለሱ ኤርትራውያን ናይ ዕቑባ መሰሎም ክሕደግ ምዃኑ መንግስቲ እታ ሃገር ኣጠንቂቖም። መደበር ቴሌቪዥን እታ ሃገር WNL ኣብ ዝሓለፈ ሰሙን ኣብ ዘቕረበቶ ጸብጻብ፣ ዕቑባ ዝሓተቱ ኤርትራውያን ዝተፈላለየ ሜላታት እናተጠቕሙ ንኽዛወሩ ናብ ዓዶም ከም ዝምለሱ ጠቒሳ። ሚኒስተር ፍትሕን ድሕነትን እታ ሃገር ክላስ ሆንክሪስ ዶሚኒክስ ዲዮኮፍ ብዛዕባ እዚ ኣመልኪቱ ኣብ ዝሃቦ መብርሂ፣ ዕቑባ ንዝተዋህቦም ኤርትራውያን ናብ ዓዶም ይመላለሱ ምህላዎም ይሕበር እኳ እንተኾነ፣ ብመርትዖ ክረጋገጽ እንተኽኢሉ ግና፣ ናይ ዕቑባ መሰሎም መንበሪ ፍቓዶምን ክሕደጉ ምዃኖም ኣረጋጊጹ። ፖለቲካዊ ዕቑባ ተዋሂብዎም ከብቅዑ፣ ምኽንያት መርዓ፣ ፌስቲቫልን ካልእ ናብ ኤርትራ ክመላለሱ ዝጸንሑ ኤርትራውያን ተሪር ስጉምቲ ክትወስድ ዝጀመረት ሃገር ስዊዘርላንድ፣ ስዊዘርላንድ ናብ ኤርትራ ክመላለሱ ከም ዝጸንሑ ብመርትዖ ዝሓዘቶም ብውሕዱ ሸውዓተ ኤርትራውያን ናይ ዕቑባ መሰሎም ከም ዘሕደገቶም ጸብጻባት እታ ሃገር የመልክት። እታ ሃገር ንመጻኢ እውን ተመሳሳሊ ስጉምቲ ክትወስደሎም ዝኽእል ኤርትራውያን ብመጽናዕቲ ብምክያድ ትርከብ። ከም ኖርወይ ዝኣመሰላ ካልኦት ሃገራት ኤውሮጳ እውን ፖለቲካዊ ዕቑባ ሓቲቶም ክንሶም ናብ ዓዶም ዝመላለሱ ኤርትራውያን ተመሳሳሊ ክወስዳ ምዃነን እየን ዘጠንቅቓ። ኣብ ሃገራት ኤውሮጳ ፖለቲካዊ ዕቑባ ዝሓተቱ ሓያሎ ኤርትራውያን ኣብ ኤምባሲታት ኤርትራ ናይ ጣዕሳ ፎርም ብምምላእን 2% ካብ ኣታዊኦም ብምኽፋልን ብመንገዲ ሱዳንን ካልኦት ሃገራትን እናገበሩ ናብ ኤርትራ ክመላለሱ ይረኣዩ እዮም። ብመሰረት ውሳኔ ውዕል ጀኔቫ፣ ካብ መበቆል ሃገሩ ሃዲሙ ፖለቲካዊ ዕቑባ ዝሓተተ ሰብ ናብ መበቆል ዓዱ ክምለስ እንተኽኢሉ ወይ ከኣ ምስ ኤምባሲ ናይ መበቆል ዓዱ ርክብ እንተመስሪቱ ናይ ዕቑባ መሰሉ ከም ዝሕደግ እዩ ዘዘኻኽር። ፕሬዚደንት ኢሳያስ ወይ ዲያብሎስ ኢሳያስ ዛሕቲሉ ዝርከብ ዝምድና ኤርትራን ደቡብ ሱዳንን ናብ ንቡር ንክመልስ ዝጽውዕ ደብዳቤ ናብ ፕሬዚደንት ሳልቫ ኪር ከም ዝለኣኸ ተገሊጹ። ኢሳያስ ኣፈወርቂ ዛሕቲሉ ዝርከብ ዝምድና ኤርትራን ደቡብ ሱዳንን ናብ ንቡር ክምለስ ዝጽውዕ ደብዳቤ ናብ ፕሬዚደንት ደቡብ ሱዳን ሳልቫ ኪር ማያርዲት ከም ዝለኣኸ ዲፕሎማስያዊ ምንጭታት ንሬድዮ ኤረና ሓቢሮም። ኢሳያስ ኣብ መልእኽቱ፣ ኤርትራ ታሪኻዊት መሓዛ ህዝቢ ደቡብ ሱዳን ምዃና ከም ዘዘኻኽር፣ መንግስቲ ኤርትራ ሕጂ እውን ምስታ ሃገር ኣብ ኩሉ መዳይ ንክተሓባበር ቅሩብ ከም ዘሎ ኣብ መልእኽቱ እውን ኣስፊሩ። መንግስታት ኤርትራን ደቡብ ሱዳንን ኣብ ሓያሎ ጉዳያት ብሓባር ክሰርሑ እንተኽኢሎም፣ ኣብ ምርግጋእ ጸጥታን ሰላምን እቲ ዞባ ዓቢ ግደ ክጻወቱ ተስፋ ከም ዘለዎም እቲ መልእኽቲ እውን ብተወሳኺ ይጠቅስ። ነቲ ካብ ፕሬዚደንት ኢሳያስ ኣፈወርቂ ዝተላእኸ ደብዳቤ ናብ ፕሬዚደንት ሳልቫ ኪር ማያርዲት ዘብጽሐ ንሚኒስትሪ ጉዳያት ወጻኢ ጉዳያት ኤርትራ ኣቶ ዑስማን ሳልሕ፣ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብን ዝሓቖፈ ልኡኽ መንግስቲ ኤርትራ እዩ። እቲ ብ4 ሚያዝያ ናብ ደቡብ ሱዳን ዝኣተወ ልኡኽ፣ ኣብታ ሃገር ኣብ ዝጸንሓሉ ምስ ምክትል ፕሬዚደንት ደቡብ ሱዳን ካልኦት ሰበ ስልጣን እቲ መንግስቲ ክዘራረብ እዩ። ብዘይካዚ፣ እቲ ሚኒስተር ዑስማንን ኣቶ የማነን ክልተ ሰበ ስልጣን ጥራሕ ዝሓቖፈ ልኡኽ መንግስቲ ኤርትራ ኣብ ደቡብ ሱዳን ኣብ ንግድን ወፍርን ምስ ዝነጥፍ ሓያሎ ኤርትራውያን ርክብ ከካይድ ምዃኑ እቲ ዝበጽሓና ሓበሬታ የመልክት። መንግስቲ ኤርትራ ንተቓወምቲ ደቡብ ሱዳን ይተሓባበር ኣሎ ብዝብል ክሲ ፕሬዚደንት ሳልቫ ኪር ማያርዲት ዝምራሕ መንግስቲ ደቡብ ሱዳን ምስ ኤርትራ ዝገብሮ ዝምድና ብዘይ እውጅ ኣደስኪልዎ ከም ዝጸንሐ እውን ይዝከር። ተኸታተልቲ መደብና፣ ናይ ሎሚ ናይ ትግርኛ ዜናና ኣብዚ ደምዲምና ኣለና። እስከ ቀጺልና እውን ምዛ ትኽተል ሙዚክ ክንገድፈኩም ኢና። ኩሉ ሓላፋይ ኢለ ገሚተ፣ ስግር ጋሻ ውሕጅ ጠሚተ፣ እጽዕር ኣለኹ ብተስፋ ነዛ ሕማቕ እዋን ክሓልፋ። እጽዕር ኣለኹ ብዓቕመይ፣ ቃልስስ መናብርተይ ናይ ቀደመይ። ንግዚኡ እኳ እንተሓየለኒ፣ ስዕሮ እምበር ኣይስዕረኒ ጸገመይ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽዕር ክሳብ ዝሰምረለይ ይጥዓም ሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኩሉ ጼረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝሰምረለይ ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ናብራ ከቢዱኒ እናማረርኩ ጥዕና ዘይብሉ ምስ ረኣኹ ኣጸናኒዐያ ንነብሰይ ኣረጋጊዐዮ መንፈሰይ። ለካ ወሃቢ እምበር ኣይኮንኩን ሓታቲ፣ ተጸባይ ኮንኩን ተመጽዋቲ። ጥዕናይ ትኽልኣኒ ምስ ተስፋ እምረር እምበር ህይወት ከሰንፋ። ምዃነይ እነኹ ኣሚነ ዝሓዝክዎ ሒዘስ ኣመስጊነ። ፍሽኽታ ኣመለይ፣ ኩሉ ጼረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝሰምረለይ ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ዘመስግን እዩ ሕጉስ፣ ዝዕገስ እዩ ሓያል፣ ዘዋህልል እዩ ለባም፣ ይኣኽለኒ ምባል ዝፈልጥ እዩ ሃብታም ክበሃል ሰሚዐ። እንተስ ኣሚነሉ፣ እንተስ ክጸናናዕ ግን ተሰማሚዐ። ደሓን ክሓልፍ እዩ እንዳበሉኒ እኳ ብዓይነይ ርእየ። ኣቤት እወ ክንደይ ድዩ ሓሊፉ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽዕር ክሳብ ዝሰምረለይ፣ ይጥዓም ሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኩሉ ጼረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝኾነለይ ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ኩሉ ሓላፋይ ኢለ ገሚተ፣ ኪኖ ጋሻ ውሕጅ ጠሚተ። ጽዕር ኣለኹ ብተስፋ ነዛ ሕማቕ እዋን ክሓልፋ። እጽዕር ኣለኹ ብዓቕመይ፣ ካልስስ መናብርተይ ናይ ቀደመይ። ግዜኡ እኳ እንተሓየለኒ፣ ስዕሮ እምበር ኣይስዕረኒ ጸገመይ። እወ ምዃን ሕስብ ተበልክዎ፣ ስፍሓት ህይወት ከም ዝተረዳእክዎ፣ ነቲ ጽቡቕ ዝበለጸ ኣለዎ፣ ነቲ ሕማቕ ዝበኣሰ ኣለዎ፣ ነቲ ጣዕሚ ዝጠዓመ ኣለዎ፣ ነቲ ሕሰም ዝመረረ ኣለዎ። ጫፍ ጽቡቕን ሕማቕን ዓቂነ፣ ከለልዮ ዋላ እንተፈቲነ። ኣበይ ከይክእሎ ኣነ ሰብ ዝኣነ። ፍሽኽታ ኣመለይ፣ ኩሉ ጼረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፈገግታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝምሰለለይ ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ዓለም ከም ባሕርያ ከም ዝበሃል፣ ክሕምብስ ዘይክእል ንኸይጥሕል፣ ሓቢርና ዶ ጸገምና ነቃልል፣ ክንባልሓት ዝያዳ ክንጋደል፣ ስለቲ ሽግር ትወልዳ ንጥበብ፣ ብኣካል ብመንፈስ ንራኸብ፣ ህይወት ከነመሓይሽ ክንላዘብ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽዕር ክሳብ ዝምሰለለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኩሉ ጼረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝሰምረለይ ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ክሳብ ዝኾነለይ፣ ክሳብ ዝሰምረለይ፣ ውቅያኖስ እዩ ዓቕለይ፣ ትስፉው እዩ ጠመተይ፣ ኣይዕገትን እየ ሰማይ እዩ ደረተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ኣይጽንቀቕን እዩ ሓይለይ፣ ትስፉው እዩ ጠመተይ፣ ኣይሕለልን ሰማይ እዩ ደረተይ። ሰማይ፣ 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 ሰማይ እዩ ደረተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ውቅያኖስ እዩ ዓቕለይ፣ ትስፉው ኣይዕገትኒ ሰማይ ደረተይ ክሳብ ዝኾነለይ ክሳብ ዝሰምረለይ ኣይጽንቀቕኒ ሓይለይ ትስፉው ጠመተይ ኣይሕለልን ሰማይ ደረተይ። ሰማይ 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 ደረተይ። ክሳብ ዝኾነለይ ክሳብ ዝሰምረለይ ውቅያኖስ እዩ ዓቕለይ ትስፉው እዩ ጠመተይ ኣይሕለለይ ሰማይ እዩ ደረተይ። ሰማይ። ክቡራት ተኸታተልቲ መደብና፣ ሰማይ እዩ ዓቕመይ ተስፋ እዩ ስንቀይ እንዳበለ ነፍስሄር ኣብርሃም ኣፈወርቂ ከስምዓና ጸኒሑ። ብሓቂ ህዝብና ዓቕሙ ቀሊል ኣይኮነን እሞ ሕጂ እውን ዓቕሙ ይጠቐመሉ፣ ካብ ዘለዎ ደልሃመት ክወፃሉ ዝኽእል ባይታ እውን ይፍጠር። ብኡ መሰረት እንሆ እዛ ጽሕፍቲ እዚኣ እስከ ቀሪባና ዘላ ብሓባር ኮና ንስማዓያ። ስለምንታይ ኢና ኣብ ክንዲ ዘቀራርብ ዘረሓቕ ንፈጥር ዝብል ጽሕፍቲ ሓደ ዝሰደርና ጽሕፍቲ እያ። እስከ ብሓባር ኮና ንርኣያ። ሃገርና ኤርትራ ብዛዕባኣ ክንዛረብ እንከለና እነተኩረሉ ብዙሕ ማእዝናት ኣለና። ስፍሓታ፣ ተፈጥሮኣዊ ሃብታ፣ ታሪክ ቃልሳ፣ ምእንቲ ናጽነት ዘለዋ ተፈጥሮኣዊ ሃብቲ፣ ከባቢያዊ ጂኦግራፊካዊ ኣገዳስነታ ወዘተ፣ ብዓቢኡ ድማ ኩሉ መዳያዊ ብዙሕነታ። እዚ ብዙሕነታ ዘምጸ ናይ ኣተሓሳስባ ብዙሕነት ከኣ ኣብቲ ብጥንቃቐ ክተሓዝ ዝግብኦ ጸጋ እዩ። ምኽንያቱ ናይዚ ናይ ኣተሓሳስባ ብዙሕነታ ብግቡእ ምምሕዳርን ዘይምምሕዳርን ንዕቤታ ጥራሕ ዘይኮነ ንህላውናኣ እውን ወሳኒ ስለ ዝኾነ። ተመክሮና ብተግባር ከም ዘረዳእና ነዚ ሃብታም ብዙሕነት ሃገርና ዝፈጠሮ ናይ ኣተሓሳስባ ብዙሕነት ኣብ ምሕብሓብ ዝኽየድ መስርሕ ብባህሪኡ ኩርኳሕዮ ዘይብሉ ልሙጽ ኣይኮነን። ናይ ድሌታትን ፍልልይ የጋጥም እዩ። ኣብቲ ንህላውናን ንዕቤታን ዝኸይድ ጉዕዞ ናይ መንገዲ ምርጫታት ፍልልያት ከጋጥም ይኽእል እዩ። ኮታ ኣብ ኩሉ ጉዳያት ዘሰማምዓና ዝበዝሐ ኮይኑ ዝፈላልየና እውን ኣይቅልቀልን ማለት ኣይኮነን። ፍልልይ ዓቕምኻ ዘዳኽም ውጽኢቱ ሕማቕ ስለ ዝኸውን እንተተኻኢሉ ከም ዘየጋጠመ እንተጋጠመ ኸኣ በቲ ዘሰማምዕ ከም ዝሰዓር ምግባሩ መለክዒ ብቕዓት ናይቶም ተዋሳእቲ ናይ ጉዳያት ኣመሓዳድራ ዝውሰን እዩ። ጉዳይ ሃይማኖት ክለዓል እንከሎ ናይ እምነት ብዙሕነትና ዝወለዶ ኣዝዩ ንኡስ ናይ ስምዒት ፍልልይ ክህሉ ናይ ግድን እዩ። ብዙሕነት ጂኦግራፊካዊ ኣቀማምጣና ጸጋና እኳ እንተኾነ ዝፈጠሮ ንኡስ ስምዒት የለን ማለት ኣይኮነን። ኣብ ካልኦት ብዙሕነትና መርኣያታት እውን ከምኡ እዩ። ኣብ ከምዚ ኩነታት ኣተሓሕዛና ነቲ ዘሰማምዓና ገዘፍቲ ነጥብታት መመሊሱ ምግዛፍ እምበር ነቲ ዝፈላለየና ኣዝዩ ንኡስ ነጥብታት ከተዕቢ ምህላኽ ክኸውን ኣይግባእን እዩ። ነቲ ክዓቢ ዘይግብኦ ግድን ከዕብዮ ኢልካ እንተ ነቒትካ ከኣ ኣይዓብን ማለት ኣይኮነን። ከምቲ እምብዛ ተጠሚትካዮ ጽባቐ ይጽልም ዝበሃል። ሓድነትናን ክብራን ዝዓቀበት ኤርትራ ናይ ኩልና ኤርትራውያን መተካእታ ዘይብላ ናይ መንነትና መሰረት እያ። ኩልና ኸኣ ከም ወትሩ ከንዕቅባ ይግብኣና። ገለ ክፋልና ንሓደ ካብቲ ናይ ብዙሕነትና ዘንጊ መሽቱ ኣብ ክንዲ ከምዚ ኢና፣ ከምዚ እየ ክብል እንተፈቲኑ ነቓዕ ይፈጥር። እቲ ነቓዕ ዘተባብዖ ዕድል ተረኺቡ ኸኣ መሊሱ ፈጋዕ ይብል እሞ ብዙሓት ብዙሕነታዊ ሓድነትና ዘየተኣማምኖም ፍልልያትና ከዕንግሉ ዝደልዩን ኣብቲ ነቓዕ ይሰፍሩን ጸረና ይጸፍዩን። ካብዚ ኩሉ ንምድሓን ማእከላይ ስሕበት ኣተሓሳስባና ኤርትራ ናይ ኩልና፣ ንኹልና፣ ብኹልና ኣብ ዝብል ድልዱል መሰረት ኣዕሚቑ ክትከል ይግባእ። እዚ ናይ ምርጫ ዘይኮነ ናይ ግድነታዊ ናይ ህልውና ጉዳይ እዩ። እዚ ንብዙሕነትና ዘኽብር ንልዕላውነትና ሃገር ሓድነት ህዝብን ዘዕቁብ ማእዝን ክንድቲ ወሳንነቱ ንምውሓሱ ኸኣ ከቢድ እዩ። ኣብ ውስን ግዜ ዝረጋገጽ ዘይኮነ ናቱ መስርሕ እውን ኣለዎ። ኣብዚ መስርሕ እቲ እትኸዶ ኣንፈት እውን ክኸውን ብውሕዱ እቲ ቁኑዕ ኣቕጣጫ ከሎ ገና ክዕተር ኣለዎ። ነዚ ጉዕዞ ጽንኩር ካብ ዝገብርዎ ምኽንያታት ሓደ ካብ ምብትታንካ ዝዕንግሉ ናይ ውሽጢ ኮነ ናይ ግዳም ኣካላት ኣንጻርካ ስለ ዝስለፉን ንዓቶም ስዒርካ ክትስዕሮም ግድነት ስለ ዝኾነ እዩ። ነዚ ወሳኒ መስርሕ ኣብ ምዕዋት ከምዚ ሎሚ ዘጋጥመና ዘሎ ሰብኣዊ ድዩ ነገራዊ ዓቕሚ ክሓጽረካ ናይ ቃልሲ ባህሪ እዩ። ከምዚ ከጋጥም እንከሎ እቲ መፍትሒ በቲ ውሽጣዊ ሕጽረት ግዳማዊ ህቦብላን ተሰናቢድካ ጽባሕ ውጽኢቱ ዝጣዓስ ናይ ዓቕሊ ጽበት ኣንፈት ምሓዝ ዘይኮነስ ኣብቲ መሰረታዊ ዝሓዝካዮ ሃገር ናይ ኩልና ዘማእከሉ ኣተሓሳስባ ጸኒዕካ ሕጽረታት ኣወጊድካ ቀያሪ ዓቕሚ ከተጥሪ ምጽዓርን ምቅላስ እውን እዩ። ካብዚ ሓሊፉ ብዙሕነታዊ ሓድነትን መሬታዊ ምሉእነትን ዝተቐለሰ ኣተሓሳስባ ንቕድሚት ምድፍኡ ምስ ጸገምካ ባዕላዊ ድኽመትካን ንምሕባእ ዘንግታት ብዙሕነት ሃይማኖትን ድዩ ዓሌት ወይ ቦታዊ ኣቀማምጣ እንዳመንሸትካ ናብቲ ቀደም ኣብ 40ታትን 50ታትን ተፈቲኑ ዝሃጎጎን ብዙሕ ኣሉታዊ ሳዕቤን ኣኸቲሉ መኺኑ ዝጠፍአን ዘይኣካቢ ኣተሓሳስባ ክትሕባእ ምፍታን ደገ ደገ ምምዕዳው ሳዕቤኑ ክሳራን ምብትታን ጥራሕ እዩ። ምብትታንን ከኣ ውጽኢት ዕንወት እዩ። ዕንወት ከኣ ኣይኮነን ዶ ኣብ ርእስኻ ክውዕል ብጥቓኻ ክሓልፍ እውን ኣይበሃግን እዩ። ነቲ ቁኑዕ ግና ከተተግብሮ ዘይከኣልካዮ ኣተሓሳስባ ምናልባት ነብስኻ ወኪልካ ኣይክእሎን እየ ምባል ይከኣል ይኸውን። ለኻኺምካ ንምጥሓል ግን ኣይከኣልን እዩ ምባል ግና ግጉይ ኣይኮነን። የቐንየልና። ካብዚ ቀጺልና እውን ለምዛ ትኽተል እስከ ንርኣያ ኢና። ሃገርና ጽብቕቲ፣ ኤርትራ ጽብቕቲ፣ ጥንጥን ኣቢላኪ ምስ ቆልዓ ሰበይቲ፣ ሓሳርን መከራን ምስ ኮነ ዕጫና፣ ኣብ ስደት ክንነብር ኮይኑ ምርጫና። ኣብ ዓይነይ መጺኺ ቅጅል ኢልክኒ፣ ዕምባባ ሃገረይ ተረኢኽኒ። ቀይሕ ባሕሪ ክባ ከመይ ኣሎ? ቆላ ከበሳኺ ከመይ ኣሎ? ሓጋይ ክረምትኺ ከመይ ኣሎ? ኣዝመራ ቀውዕኺ ከመይ ኣሎ? ገጠር ከተማኺ ከመይ ኣሎ? ውጹዕ ህዝብኺ ከመይ ኣሎ? ዝመርሖ ሲኑ ዘማክሎ ካብ ኣብራኹ ፍትሒ ይጽበ። ህይወትን ንብረትን ግዜን ዝተኸፍሎ ዘይእመን ታሪኻት ሓየት ዝወዓሎ ምእንቲ ፍትሒ እምበር ንምልኪ ዶ ኮይኑ ተጨውዩ ይተርፍን እዩ ዕላማ ጀጋኑ። ኣብ ዓይነይ መጺኻ ቅጅል ኢልካኒ ኣንበሳ ሳሕለይ ተራኢኻኒ። ጅግና ወዲ ዓፋ ናበይ በለ በሪራይ ሓውኽ ናበይ በለ በርሀ ጻዕዳ ኸታ ናበይ በለ ሳልሕ ጠጠው ከታ ናበይ በለ ኢሳያስ ፍራንሳ ናበይ በለ ወዲ ፈንቅል። እናበለ፣ ኲናት በሊዕዎም እናበለ፣ ክንደይ ህዝቢ ድዩ ታዘለ? ነዚ ኮነን ነይሩ ዝኹሉ ቃልስና፣ ብዓመጻ ኣለኻ ትብድል ህዝብና። ምርጫ ነካይድ ኣብ ክንዲ ዝበልኩም፣ ጀጋኑ ያታተይ ኣብ ጸልማት ሰፊርኩም። ኣብ ዓይነይ መጺኹም ቅጅል ኢልኩሙኒ፣ ጎባልል ሰውራና ተራኢኹም። ጴጥሮስ ሰሎሙነይ ናበይ በለ፣ ሃይለ ድርዕ ከታ ናበይ በለ፣ ቢትወደደ ኣብርሃ ናበይ በለ፣ ብርሃነ ገረዝግሄር ናበይ በለ፣ ዕቑበ ኣብርሃ ኸታ ናበይ በለ፣ መሓመድ ሸሪፎ ናበይ በለ፣ ብቑኑዕ ሕቶኦም ዝተዳህለ፣ ሃገሮም ጠሊሞም እናበለ፣ ኣጥፊእዎም ደቂሱ ንህል። ሃገርና ጽብቕቲ ኤርትራ ምጭውቲ፣ ጥንጥን ኣቢልናኪ ምስ ቆልዓ ሰበይቲ፣ ሓሳርን መከራን ምስ ኮነ ዕጫና፣ ኣብ ስደት ክንነብር ኮይኑ ምርጫና። ኣቲ ጀብሃ ዓባይ የለኽንዶ፣ ኣቲ ሓርነተይ የለኽንዶ፣ ኣቲ ሳግመ የለኽንዶ፣ ህዝባዊ ሓይልታት የለኽንዶ፣ ህዝባዊ ግንባር የለኽንዶ፣ እንታይ ደኣ ስቕ ኢልክን ኣብ ማዕዶ፣ እኳ ከይትጉሕፎኦ ንማይ በላ፣ እኳ ከይትኣልዮኦ ካብቲ ጣውላ፣ እኳ ከይትቐትልኦ ጌርክን ሻምላ፣ ነዝገብር ስኢንክን ዶ ሜላ። ተጻዊትካሉ እባ ዕላማ ሻዕብያ፣ ወዲ መድህን በራድ ወዲ ጽርግያ። ይኣኽለካ ደጊም ሰሚርካ ተቓለስ፣ ተበራበር ሓፋሽ ሰላምካ ምለስ፣ ተበራበር ሓፋሽ ሰላምካ ምለስ፣ ተበራበር ሓፋሽ ሰላምካ ምለስ፣ ተበራበር ሓፋሽ ሰላምካ ምለስ፣ ተበራበር ሓፋሽ ሰላምካ ምለስ። ክቡራት ተኸታተልቲ መደብና እምበኣር ናይ ትግርኛ መደብና ኣብዚ ዛዚምና ኣለና። ሕጂ ኣብቲ ናይ ዓረብ መደብና ክንቅጽል ኢና። ሰናይ ምክትታል ኣብ ናይ ዓረብ እውን። سيداتي سادتي مستمعينا الكرام، السلام عليكم ورحمة الله تعالى وبركاته. هنا إذاعة صوت الحرية. إذاعة صوت الحرية بث إذاعي يأتيكم يوم السبت من كل أسبوع في الأوقات من الساعة 1 ظهرا إلى 2 بتوقيت السويد. إذاعة صوت الحرية على FM 88 أو على FM 88.nu. إذاعة صوتية بأحدث الأخبار وتفاصيله وأجمل الأغاني الإريترية البناءة. أما الآن إلى الأخبار. السويد. لوفين يعلن عن تشديد الإجراءات على الحدود بعد حادثة الدهس، وشرطة العاصمة تحذر من خطر هجمات أخرى. أعلن رئيس الحكومة السويدية ستيفان لوفين تشديد الرقابة على المنافذ الحدودية لبلاده في أعقاب الهجوم الإرهابي الذي تعرضت له ستوكهولم أمس، وتمثل بحادثة دهس بشاحنة خلفت أربعة قتلى وحوالي 15 جريحا. وقال لوفين الذي قطع زيارة كان يقوم بها إلى مدينة يوتوبوري جنوب غرب البلاد لحضور مؤتمر حزب الديمقراطي الاشتراكي إن السويد تعرضت لهجوم مأساوي، مؤكدا أن حكومته ستفعل ما تستطيع لجعل الشعب يشعر بأمان، مضيفا: الإرهاب لن يخيفنا، لن يمنعنا عن متابعة حياتنا العادية. وتابع رئيس الحكومة في حديثه مساء الجمعة مع الصحفيين فور وصوله ستوكهولم إن الشعب السويدي سيبقى شجاعا وموحدا. وأعلنت الشرطة السويدية في وقت سابق من يوم الجمعة اعتقال مشتبه به في الهجوم الإرهابي في منطقة مارشتا شمال ستوكهولم. وحسب صحيفة أفتون بلات فإن المعتقل أوزبكي ويعتقد أنه منفذ الهجوم، وهو مقيم في السويد يبلغ من العمر 39 عاما ولديه أربعة أطفال، مشيرا إلى أنه كان يتفاعل مع صفحات تناصر تنظيم داعش الإرهابي على موقع الفيسبوك، في حين قال التلفزيون السويدي إنه تم اعتقال شخص آخر على صلة بالمشتبه الأول، لكن الشرطة رفضت إعطاء المزيد من التفاصيل عن ذلك، كما لم تؤكد شرطة العاصمة أو تنفي ما تم تناقله منه عن حدوث إطلاق نار عقب حادث الدهس تلك. كما زارت من صباح اليوم السبت ولية العهد السويدية الأميرة فيكتوريا وزوجها الأمير دانييل موقع الهجوم الذي حدث في شارع دروتنينغاتان بستوكهولم يوم أمس. وقالت الأميرة فيكتوريا إنها تشعر بحزن كبير، وأضافت: لقد أظهر المجتمع قوة هائلة ونحن نعارض هذا الأمر ونريد مقاومة ما حدث. اهتمام إعلام سويدي بالهجوم الصاروخي الأمريكي على سوريا. اهتمت وسائل الإعلام السويدية بالهجوم الأمريكي على قاعدة جوية عسكرية في سوريا، وتصدر هذا الخبر العناوين الرئيسية للصحف والمواقع الأخبارية، وكذلك نشرات أخبار راديو وتلفزيون السويد. فقد تناولت صحيفة أفتون بلاد ذلك الموضوع، وركزت على تصريحات الرئيس الأمريكي دونالد ترامب بأن القرار تأتي ردا على الهجوم الكيميائي من قبل الطائرات السورية على بلدة خان شيخون، وتأكيد أن الهجوم الأمريكي يصب في مصلحة الأمن القومي الأمريكي. وأشارت إلى رد الفعل الروسي على هذا الموضوع ومدى تأثير ذلك على العلاقات الروسية الأمريكية والتنسيق بين موسكو وواشنطن حول الوضع في سوريا. هذا وأطلقت الولايات المتحدة في ساعات مبكرة من فجر يوم الجمعة ما بين 50 إلى 60 صاروخا كروز على قاعدة شعيرات الجوية في محافظة حمص، تنفيذا لأوامر الرئيس الأمريكي بالرد على الهجوم الكيميائي الذي اتهم الجيش السوري بتنفيذه. زيارة أمير قطر لإثيوبيا تحقيق مصالح أم مكايدة سياسية. يعتزم أمير قطر الشيخ تميم بن حمد بن خليفة الثاني إجراء زيارة لإثيوبيا الاثنين المقبل، هي الأولى من نوعها منذ تسلمه السلطة في بلاده 25 يونيو 2013، وتهدف إلى تعزيز الشراكة بين البلدين. جاء ذلك بحسب بيان صحفي صادر عن السفارة القطرية بالعاصمة الإثيوبية أديس أبابا، وصل الأناضول نسخة منه. ومن المقرر أن يبحث أمير قطر خلال الزيارة التي تستغرق يومين مع رئيس الوزراء الإثيوبي هايلي ماريام ديسالين ورئيس البلاد ملاتو توشومي العلاقات الثنائية وسبل تعزيز مجالات التعاون بين البلدين، إضافة لجملة من القضايا الإقليمية والدولية ذات الاهتمام المشترك وفق بيان السفارة. البشير والتكامل مع إثيوبيا. تحظى الزيارة الحالية التي يقوم بها الرئيس السوداني عمر البشير إلى جمهورية إثيوبيا باهتمام كبير، ولا سيما أنها تأتي في ظروف إقليمية معقدة. فالعلاقات السودانية المصرية شهدت توترا غير مسبوق وتراشقا إعلاميا لم تفلح بيانات التهدئة في احتوائه. أما إثيوبيا فهي تشهد احتفالات حاشدة بمرور 6 سنوات على بداية العمل في سد النهضة وإنجاز 57% من أعمال البناء والإنشاءات، في وقت لا تزال علاقات الأخيرة متوترة مع جارتها إريتريا، هذا إلى جانب الحرب المستعرة في جمهورية جنوب السودان. توقيت زيارة البشير التي تستمر لأيام لم يأتي من فراغ، حيث تتزامن مع احتفال أديس أبابا بمرور الذكرى السادسة على انطلاق العمل في السد الذي كان حلما يراود الإثيوبيين منذ عهد الإمبراطور هايلي سلاسي، فضلا عن وجود رغبة لدى الحكومة السودانية في تحقيق تكامل اقتصادي وأمني وسياسي مع الجارة الشرقية التي تربطها بالسودان علاقات وتداخل قبلي وتاريخي قديم. 7.14 مليون دولار من البنك الأفريقي لمقاومة الجفاف بإريتريا. وافق البنك الأفريقي للتنمية على قرض تبلغ قيمته 7.14 مليون دولار لتمويل البرنامج الرابع لتعزيز مقاومة الجفاف وتنمية سبل العيش المستدامة في إريتريا. وزير خارجية إثيوبيا: علاقتنا مع دول الجوار ممتازة باستثناء إريتريا. تحدث وزير الخارجية الإثيوبي ورقنة جيبو إن وزارته أعدت دراسات استراتيجية للتعامل مع إريتريا لم يذكرها، مشيرا إن العلاقات مع دول الخليج والعربي والولايات المتحدة والاتحاد الأوروبي ودول آسيا تشهد تطورا ناجحا. جاء ذلك خلال تقديم الوزير يوم الأربعاء تقريرا أمام مجلس نواب الشعب البرلمان حول أداء وزارته، تناول فيه علاقات بلاده مع دول مجلس التعاون الخليجي والولايات المتحدة والاتحاد الأوروبي ودول آسيا. وتشهد العلاقات بين إثيوبيا وإريتريا حالة لا حرب ولا سلام بعد حرب حدودية اندلعت في 1998 وتوقفت العام 2000 بعد وساطة إفريقية قادتها الجزائر، وانتهت بوقف لإطلاق النار. وتتهم إثيوبيا باستمرار جارتها إريتريا بدعم جماعات معارضة مسلحة لزعزعة الاستقرار في البلاد، وهو ما دأبت على نفيه أسمرة التي تقول إنها لا تتدخل في الشؤون الداخلية لأديس أبابا. واستبدلت أديس أبابا اعتمادها على الموانئ الإريترية بعد اندلاع الحرب بينهما في عام 1998 بميناء جيبوتي لتعتمد عليه كليا، ويشهد 90% من الصادرات والواردات من وإلى إثيوبيا. الإفراج عن عشرات الإريتريين والنيجيريين احتجزتهم الدولة الإسلامية في ليبيا. أفرجت السلطات الليبية يوم الأربعاء عن 28 إريتريا وسبعة نيجيريين احتجزتهم الدولة الإسلامية وثبتهم في سرت، وكانوا مسجونين منذ فقد التنظيم المتشدد السيطرة على المدينة في ديسمبر الأول. وفرت المجموعة وهي من النساء والأطفال، باستثناء اثنين من سرت المعقل السابق للدولة الإسلامية في وسط ليبيا، بينما قاتلت قوات من مدينة مصراتة القريبة لطرد المتشددين أواخر العام الماضي. وكانت بعض النساء في طريقهن إلى أوروبا حين خطفهن مقاتلو الدولة الإسلامية، وبعد أن فرت النساء من سرت خضعن لتحقيقات لاحتمال ارتباطهن بصلات بالتنظيم، واحتجزن لعدة أشهر في سجن مصراتة. ووثقت رويترز كيف استغلت الدولة الإسلامية اللاجئات اللاتي أسرتهن لمكافأة مقاتليه في ليبيا. وفي روايات نشرت العام الماضي روت النساء كيف أجبرهن التنظيم على اعتناق الإسلام، باعهن بقرض الاستعباد الجنسي. وقال مكتب النائب العام الليبي إنه برأ النساء من ارتكاب أي مخالفات في منتصف فبراير، لكن الإفراج عنهن تأجل لعدة أسابيع أخرى دون تفسير. واستقبلهن موظفون من مفوضية الأمم المتحدة السامية لشؤون اللاجئين والهلال الأحمر الليبي قبل اصطحابهن لمركز إيواء لفحصهن طبيا. مقالنا بعنوان عثمان إدريس جميع ورفاقه 52 شهرا من الغياب. السفير محمد عثمان إدريس جميع، ولد السفير عثمان جميع في أواخر خمسينيات القرن الماضي بمدينة نقفة، وتلقى تعليمه حتى الثانوي بمدينة بورسودان. نشأ في أسرة كان لها أدوار وطنية وإسهامات في مسيرة الثورة الإريترية وحركة تحرير إريتريا، ونشط خلال تلك الفترة ضمن التشكيلات الجماهيرية لقوات التحرير الشعبية، ثم التحق بالجيش الشعبي للتحرير بإريتريا في بداية العام 1979. عمل طوال الفترة من 1979 إلى 1991 كعضو بهيئة التدريب العسكرية، متنقلا في مختلف المواقع والمهام النضالية، وأكسبه ذلك مهارات متنوعة وعلاقات واسعة جدا مع العسكريين من مختلف الدفعات ودرجات المسؤولية. وكانت له ولمعظم الكوادر العسكرية علاقات متميزة مع القائد الشهيد إبراهيم عافا، هو ما عرف لاحقا بتسمية كوادر أبو خليل، عندما ركنت كل من قيادات الجبهة الشعبية لتكوين مركز قوة وأقطاب يلتف حولها عدد من الكوادر النافذة. اكتسب المناضل عثمان جمعة أهمية خاصة من خلال إشرافه على برنامج التثقيف السياسي للعسكريين، وعبر عضويته في تشكيلات حزب الشعب الثوري في فترة شهدت الكثير من الاستقطابات الواسعة وتنامت الخلافات التي كانت تعتمل تحت السطح المتماسك ظاهريا، والتي كانت تحسم أو تؤجل بشعار مواجهة العدو الإثيوبي أولا. وكانت لعثمان جمع علاقات صداقة مع كبار العسكريين مثل الفريق فيليبوس ولد يوهانس قائد هيئة الأركان حاليا، واللواء تخلي هبت سلاسي قائد القوات الجوية والدفاع الجوي، واللواء الذي رقي لرتبة الفريق بعد فاته قرص قهير عند ماريام، قرص قهير عبد ماريام وتشو، والعميد إيوب حليباي منسق مكتب الرئيس للشؤون الأمنية والعسكرية، والعميد أمانيل هنجمة الذي لقى نحبه لاحقا مع أربعة قادة آخرين في حادث سير مشبوه، بعد أن تردد اسمه على أنه كان ضمن المخططين لعملية فورتو الجسورة. وأعلن في أثناء دفنه بمقابر الشهداء في أسمرة أن أمانيل هنجمة كان قد عين قبيل وفاته حاكما لإقليم القاش بركة، ولم يندهش المشيعين، فكلهم يوقنون أن ذلك الإعلان كان جزء من محاولة نفي الشبهات عن الحادث الذي قضى على أربعة قادة عسكريين، وأصيب فيه منسق الشؤون العسكرية والأمنية في مكتب الرئيس إصابات بالغة لم يزل يتلقى العلاج من آثارها. ولصرف النظر عن التساؤلات التي شخصت وقتها حول كيفية اجتماع خمسة من القادة ليستغلوا سيارة تابعة لمكتب الرئيس باقتراح من سكرتير الرئيس وقتها يماني قبر مسقل، فقد كانت دواعي التأمين تحتم على كل منهم استخدام سيارة منفصلة، ولما تركت سياراتهم وأطقم الحراس في مصوع بينما كانت الرحلة إلى منطقة أمهميمي. هل هو محض حادث حركة؟ بعد استقلال إريتريا وفي الفترة التي شهدت تكوين قوات الدفاع الإريترية، تم تحويل عدد مقدر من القيادات العسكرية الكبيرة والوسيطة للعمل في المجال المدني، وفق حسابات خاصة جعلت المؤسسة العسكرية شبه خالصة اللواء للرئيس الجديد للجبهة الشعبية والحكومة الإريترية. في تلك الفترة تم سحب المناضل عثمان جمع للعمل في إدارة إقليم الساحل الذي كان يديره المناضل المعتقل حاليا عبد الله محمود جابر، ثم اختير كسكرتير لبرلمان الساحل المجلس الشعبي لإقليم الساحل في الدورة التي ترأسها الشيخ إبراهيم معلم، وكان اختيارهم لقيادة المجلس الشعبي الإقليمي في إطار احتواء أزمة كادت أن تعصف بتجربة المجالس الإقليمية الحديثة وقتها، بسبب انقسام جماهير الساحل ووقوفهم خلف اثنين من المرشحين على أسس عشائرية ومناطقية، وإعلان أحدهم عدم قبوله بنتيجة الانتخابات من داخل قاعة المؤتمر، لذا أجبرت قيادة الإقليم على إجراء تلك المعالجة الغير ديمقراطية بفرضها رئيس وسكرتير لبرلمان الإقليم بالتعيين. واعتمدت تلك الخطوة في انتخابات مماثلة بعيد المؤتمر الأخير للجبهة الشعبية لتحرير إريتريا والتأسيسي للحزب الحاكم والوحيد بالبلاد. عين محمد عثمان إدريس جمع كمسؤول للجبهة الشعبية للديمقراطية والعدالة في إقليم بركة الذي كان يديره وقتها عبد الله جابر، ثم ابتعث ليمثل الجبهة الجديدة في المملكة العربية السعودية، وكان موقعه كسفير لإريتريا لدى دولة الإمارات العربية المتحدة آخر تكليف رسمي له، قبل أن يجمد ويوضع في لائحة الأشخاص الممنوعين من السفر ضمن مجموعة من الدبلوماسيين لسنوات قاربت العشرة، بحجة أن أسرهم اختارت العيش في بلدان أخرى، وظل في حالة التجميد حسب التعبير الإريتري المحلي ويعني الإيقاف عن أداء الوظيفة العامة قسرا إلى حين اعتقاله أثر عملية فورتو الباسلة، وظل حتى الآن معتقلا لمدة 52 شهرا دون محاكمة، بل دون أن يعرف ذويه مكان اعتقاله. ሰናይ ቅነ ይኹን ደስታ ልበይ፣ ዘበና ይባረኽ ሸዊት ዓዲ፣ ጽምኣተይ ክረዊ ካብ ሰርብኻ፣ ሕሰምካ ኣኽለኒ ሓደራኻ። ኦሆሆይ ላላሎ ኦሆሆይ ላሎ። ኦሆ ጸሓየ ኦሆ። ቅንጣብ መሬት ይኹን ማኾ ሓመድና ኣሕሊፍና ኣይንህብን ንጣብ ማይ ባሕርና። ስለዚ ድማ እዩ ተሰኪምናዮ ብረት መስዋእቲ ከፊልና ዕርቡን ናይ ሓርነት። ሓማሴን ሰራየ ኮለጉ ዘይደንከል፣ ሓማሴን ሰራየ ኮለጉ ዘይደንከል፣ ሰምሃር ሰንሒት ባርካ ጋሽ ኩሉ ምሳሕል፣ ንዑ ንተኣከብ ጉዳይና ነዕልል። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ትንሳኤኻ እዩ ናይ ሓርነትካ ደወል። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ። ናይ ሓባር ጉዕዞ እዩ ዝሓጸረ መንገዲ። وفي الختام، قد وصلنا إلى ختام برامجنا لهذا اليوم. نشكر لكم حسن المتابعة، ولا تنسوا الاشتراك في قناة الإذاعة على اليوتيوب صوت الحرية. هذا واستودعكم الله، والسلام عليكم ورحمة الله تعالى وبركاته. ሎሚ ይኹን ጽባሕ ከምቲ ዝሓለፈ ኣይርከብን ሰላም መግዛእቲ ከይተረፈ። ጸላኢ ንጥቕሙ መሬት ክመቓቕሎ ኣይትተዓመተሉ ሻምላኻ ናልዕሎ። ሓማሴን ሰራየ ኮለጉ ዘይደንክል፣ ሓማሴን ሰራየ ኮለጉ ዘይደንክል፣ ሰምሃር ሰንሒት ባርካ ጋሽ ኩሉ ንሳሕል፣ ንዑ ንተኣከብ ጉዳይና ነዕልል። ወገነይ ወገንካ ብሃይማኖት ቀቢላ፣ ወጊድ ምፍንጫል ናይ ጥፍኣት ታኼላ። ወገነይ ወገንካ ብሃይማኖት ቀቢላ፣ ወጊድ ምፍንጫል ናይ ጥፍኣት ታኼላ።